17 ሰባት ዘሳተፈ ሓደጋ ተሓታቲ ሰለሙን ወልደሚካኤል ኣርኣያ ምዃኑ Those violations had to do with him driving for more hours than he ኣብ ላይቭ እንኮላ ብዝገበረቶ ን3 ዓመት ጽኑዕ ማእሰርቲ። ነዚኦም ሰባት ንምሓዝ ብምባል ከኣ ንምሉእ ስደተኛ ኣብ ምፍታሽ ኣብዚ 10 መዓልቲ ምፍታሽ ኣብ ልዕሊ ስደተኛታት ክገብሩ ምዃኑ ሰለሙን ትራክ ይዝውር ነይሩ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈላለየ ትሕዝቶ ተመሊስና ኣለና። ከምቲ ልሙድ ኣገዳሲ ዝኾነ ሓበሬታ ነግረኩም እየ። ክሳብ መወዳእታ ምሳይ ጽንሑ፣ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ መጀመርያ ቪድዮ እዛ ትሪእዋ ዘለኹም ቪድዮ እያ። ከም መዘናግዒ ውሰድዋ፣ ሓበሬታ ኣይኮነትን። ከም ዝፍለጥ ካብ ዝሓለፈ ዓመት ኣትሒዙ ኣብ ኢትዮጵያ ኣብ ክልል ዓፋር ዘጋጥም ምንቅጥቃጥ መሬት ኣሎ። እዚ ከዓኒ ሓያል ሬክተር ዝዓቕኑ ስለ ዝኾነ ክሳብ ኣዲስ ኣበባ እውን ይስማዕ እዩ ማለት እዩ። ኣብ ኣዲስ ኣበባ ከዓ ዝተፈላለዩ ገዛውቲ ገዛ ከንቀጥቅጥ ኣብ ዝሓለፈ ውሑዳት እዋናት ከም ዜና እውን ክንሰርሓሉ ቀኒና ኣለና። ኣብዚ ሰሙን እዚ ከዓኒ ኣብዚ ክልል ዓፋር ዘጋጠመ ኣብ ኣዲስ ኣበባ እውን ብኸቢድ ክስማዕ ቀኒዩ ኣሎ ማለት እዩ። ኣብዚ ሕጂ እዋን ከም ዝፍለጥ ብዛዕባ ዓሰብ እዩ ዘሎ እቲ ዘረባ። ስለዚ ኣብ ላይቭ ኮይኑ ብዛዕባ ዓሰብ እንዳተዛረበ ከሎ ከዓኒ ምንቅጥቃጥ መሬት ኣጋጢሙ። ሕጂ ናቱ ሪያክሽን ንኽንርኢ እዛ ቪድዮ እዚኣ ክርእየኩም። ብዛዕባ ዓሰብ እናተዛረበ መሬት ኣንቀጥቂጡ ካብ ፖለቲከኛ ናብ ሃይማኖተኛ ተቐይሩ። ፈጸማችሁ በኢየሱስ ክርስቶስ ስም። በስመ አብ ወወልድ ወመንፈስ ቅዱስ። ወዳጆች፣ መሬት መንቀጥቀጥ በኢየሱስ ስም። ክሕደት ዝፈጸምኩም እናበለ ከጠንቅቕ ጸኒሑ ሃንደበት ሃይማኖተኛ ተቐይሩ። በስመ አብ ወወልድ ወመንፈስ ቅዱስ። ወዳጆች፣ መሬት መንቀጥቀጥ በኢየሱስ ስም። እናንተ የሚያስፈራ ነው። በስመ አብ ወወልድ ወመንፈስ ቅዱስ አለ። ይሓቶም ኣሎ ነቶም ኣብ ላይቭ ዘለዉ። ይረጋል። ጌታ ሆይ፣ ጌታ ሆይ። በስመ አብ ወወልድ ወመንፈስ ቅዱስ። ወዳጆች፣ አይታችሁታል? እናንተ ደነገጥኩኝ። በስመ አብ ወወልድ ወመንፈስ ቅዱስ አለ። ጌታ ሆይ፣ ፈጣሪ ሆይ። እናንተ ያስፈራል። በስመ አብ ወወልድ ወመንፈስ ቅዱስ። ቆሟል ይሄ ነገር። ጌታ ሆይ። ከምዛ ትሪእዋ ዘለኹም ካብ ፖለቲከኛ ናብ ሃይማኖተኛ ተቐይሩ ኣሎ ማለት። ናብ ካልእ ሓበሬታ ምናልባት ምስ ኢትዮጵያ ዝተሓሓዝ ከዓኒ USA ንሶማሊላንድ ከም ሃገር ኣፍልጦ ክትህባ፣ በዚ ከዓኒ ኣብ በርበራ ሚሊታሪ ቤዝ ክህልዋ ዝብል ዜና እዩ ማለት እዩ። ስለዚ እዚ ብኣሜሪካ ንሶማሊላንድ ዝቐረበላ ሕቶ ምዃኑ ብዝተፈላለዩ ማዕከናት ዜና ይግለጽ ኣሎ ማለት እዩ። እዚ ከዓኒ ምስ ኢትዮጵያ ዘተሓሕዞ ኣብ ዝሓለፈ ውሑዳት እዋናት ከም ዝፍለጥ ኢትዮጵያ ንሶማሊላንድ ከም ሃገር ኣፍልጦ ክትህባ፣ በዚ ከዓኒ ኣብ በርበራ ወደብ ክህልዋ ዝብል ስምምዕ ኣብ ዝሓለፈ እዋናት ከም ተፈራረማ ርኢኹም ኣለኹም። በዚ ከዓኒ ምስ ቀርኒ ኣፍሪቃ ብሓፈሻ ከኣ ቀንዲ ምስ ሶማልያ ኣብ ፍሕፋሕ ኣትያ ነይራ ኢትዮጵያ። እንተኾነ ግን እቲ ውዕል ተሰሪዙ ከኣ ከም ብሓድሽ ዕርቂ ፈጺመን ብመንጎኝነት ቱርኪ ምስ ሶማሊ ዕርቂ ከም ዝፈጸመት ኢትዮጵያ ርኢኹማ ኢኹም ማለት እዩ። ስለዚ እዚ ነገር እንድሕር ተተግቢሩ ከዓኒ ንሶማሊላንድ ኣዝዩ ዘሐጉስ እዩ። ንዓመታት ክገብርዎ ዝጸንሑ ጻዕሪ ክውን ክኸውን እዩ ማለት እዩ። ናብ ካልእ ሓበሬታ ምስ ንኸይድ ብዛዕባ እዛ ትሪእዋ ዘለኹም ቲክቶከር ዝምልከት እዩ። ኣብ ላይቭ እንኮላ ብዝገበረቶ ን3 ዓመት ጽኑዕ ማእሰርቲ ተፈሪድዋ ኣሎ ማለት እዩ። ናይዚ ምኽንያት ከኣ እንታይ ከም ዝገበረት ንርኣዮ። TikToker has just been sentenced to almost 3 years in prison for telling Jesus to get a haircut. ስለዚ እዛ ትሪእዋ ዘለኹም 400ን ገለን ሽሕ ፎሎወርስ ዘለዋ ቲክቶከር ኣብ ላይቭ ኮይና ብዛዕባ ናይ ክርስትና ወይ ብዛዕባ የሱስ ክርስቶስ ጸጉሩ ንክቆርጾ ዝተዛረበቶ ን3 ዓመት ክፈርዳ ክኢሉ ኣሎ። Is a transgender TikToker from Indonesia who roughly has 450,000 followers. ስለዚ ካብ ኢንዶኔዥያ ትራንስጀንደር እያ ወይ ከዓኒ ግብረ ሶዶም እያ። In October last year, Ratu was on a live stream when a viewer commented, "Get a haircut." ኣብ ላይቭ ኮላ እዩ ከም ተቐዲሞ ዝበልኩኹም ትራንስጀንደር እያ ወይ ከዓኒ ግብረ ሶዶም እያ። ስለዚ ነቶም ናትኪ ማሕበር ንክትመስሊ ጸጉሪ ክቆረጽዮ ብምባል ሓደ ኣብ ኮመንት ጽሒፍላ። ኣብ ሞባይላ ናይ የሱስ ክርስቶስ ስእሊ ብምግባር እስኻ ጓል ኣይኮንካን ወዲ ኢኻ፣ ስለዚ ነቦታትካ ምሰል ጸጉርኻ ቁረጾ ብምባል ተዛሪባ ወይ ነቲ ኣብ ኮመንት ዝጸሓፈላ ሰብ መሊሳትሉ ማለት እዩ። ስለዚ በዚ ከዓኒ ኣብታ ሃገር ከቢድ ዝኾነ ክሲ ክመጻ ክኢሉ ማለት እዩ። ኣብ ልዕሊ ክርስትና ናይ ጽልኢ ዘረባ ተዛሪባ ብምባል ክሲ ተኸሲሳ። እዚ ከዓኒ ኣብ 2024 ኦክቶበር ዘጋጠመ እዩ። ድሕሪዚ ኣብዚ ቀረባ እዋን ከዓኒ ኣብ ቤት ፍርዲ ቀሪባ ናይ 3 ዓመት ጽኑዕ ማእሰርቲ ተፈሪዳ ኣላ ማለት እዩ። ናብ ካልእ ኣብ ኣሜሪካ ቴክሳስ ዘጋጠመ ህይወት 17 ሰባት ዘሳተፈ ሓደጋ ተሓታቲ ሰለሙን ወልደሚካኤል ኣርኣያ ምዃኑ ፖሊስ ቴክሳስ ገሊጹ ኣሎ። በዚ ሓደጋ ኻኒ ሰለሙን ኣብዚ ሕጂ እዋን ኣብ ትሕቲ ቁጽጽር ይርከብ ኣሎ ማለት እዩ። ናይ ሓሙሽተ ሰባት ህይወት ሓሙሽተ ሰባት ምሕላፉን ከምኡውን 11 ሰባት ዝኣኽሉ ምቑሳሎምን ናይዚኦም ተሓተቲ ገይርዎ ኣሎ። ኣብዚ ብዕለት 13 ማርች ዘጋጠመ ሓደጋ ሰለሙን ትራክ ይዝውር ነይሩ። ካብዞም ኣብዚ ሓደጋ ዝተሳተፉ 17 ሰባት እቶም ሓሙሽተ ሰባት ሽዑ ንሽዑ ክሞቱ እንከለዉ፣ ዝተረፉ ናብ ሆስፒታል ድሕሪ ምኻዶም ከዓኒ ካብኣቶም ኣብቶም ኣብ ሆስፒታል ዝርከቡ ሰባት ክልተ ካብኣቶም ኣብ ኣዝዩ ከቢድ ኩነታት ከም ዘለዎም ፖሊስ ወሲኹ ገሊጹ ኣሎ። በዚ ኸዓኒ ኣብዚ ሕጂ እዋን ኣብ ትሕቲ ቀይዲ ዝርከብ ወዲ 37 ዓመት ሰሎሙን ናይ ቅትለት ገበን ፖሊስ ክሲ ከቕርበሉ ምዃኑ እዩ ገሊጹ ዘሎ። Those violations had to do with him driving for more hours than he was supposed to, and these new court documents don't go into how extensive those violations are. ካልእ ምናልባት ምስ ሊብያ ዝተሓሓዝ እዩ። ኣብ ዝሓለፈ ውሑዳት እዋናት ብዛዕባ ሊብያ ብዙሕ ቪድዮታት ክንሰርሕ ቀኒና ኣለና። ኣብ ሊብያ ዘጋጥም ዘሎ ኩልኹም ትከታተልዎ ኣለኹም ማለት እዩ። ኣብዚ ሕጂ እዋን እውን ናብቲ ዝኸፍአ ደረጃ ይኸይድ ከም ዘሎ ዘርእየካ ዝተፈላለዩ ቪድዮታት ዝርግሑ ኣለዉ። ናይዚ ከዓኒ ሚኒስትሪ ውሽጣዊ ጉዳያት እታ ሃገር ኣብ ሊብያ ኣብ ምስግጋር ናይ ሰብ ተዋፊሮም ንዘለዉ ሰባት ንምሓዝ ኣብዚ ውሽጢ 10 መዓልቲ ሓይሉ ክሰርሕ ምዃኑ ገሊጹ ኣሎ፣ ወይ ከዓ ምስኦም ኣኼባ ገይሩ ኣሎ፣ ምስቶም ነዚ ጉዳይ ክፍጽሙ ዝኽእሉ ማለት እዩ። ስለዚ ነዚኦም ሰባት ንምሓዝ ብምባል ከኣ ንምሉእ ስደተኛ ኣብ ምፍታሽ ኣብዚ 10 መዓልቲ ምፍታሽ ኣብ ልዕሊ ስደተኛታት ክገብሩ ምዃኖም እዩ ገሊጹ ዘሎ። ስለዚ በዚ ኸኣኒ ነቶም ንጹሃን እውን ምልካሞም ኣይተርፍን እዩ፣ ወይ ንዖም እውን ክልክሞም ይኽእሉ እዮም ማለት እዩ። ነቲኦም ክወስዱ ክብሉ ነቲኦም ክልክሙ እዮም። ስለዚ በዚ ኸኣኒ እቶም ንጹሃን ሰባት ኣዚኹም ክትጥንቀቑ፣ በዚ ናይዞም ኣሰጋገርቲ ንምሓዝ ዝገብርዎ ጻዕሪ ንስኹም ከይትልከሙ ኣዚኹም ጥንቃቐ ክትገብሩ ኣለኩም ማለት እዩ። ከሻዕቢያ ጋር ግንኙነት ያላቸው አሉ ካልክ በኋላ አልተገናኘሁም ያለ ያስተባብል፣ ተገናኝተዋል ያለ ማስረጃ ያቅርብ ብለሃል። እና የደብረ ጽዮን ህወሓትም የጸጥታና የሰላም ቢሮም በዚህ ጉዳይ ላይ ምንም አይነት ግንኙነት የለንም ብለው በጣም ጠንካራ መግለጫ አውጥተዋል። አንተ ተገናኝተዋል እንደማለትህ ህዝቡን እንደ ጁሪ ቆጥረን ማስረጃውን ለምን አታቀርብልንም? ለምን አትነግራቸውም? ለምን አትጠቅስልንም ስማቸውን? አለ፣ አንዳንዶቹ ሻዕቢያ ጋር ሙሉ እምነት ያላቸው ናቸው። አንዳንዶቹ እኔ ሁለት ሶስት ሰዎች ብዬ ላስቀምጥልህ እችላለሁ። አሁን ፍርድ ቤት ነው ብዬ ጁሪ ነው ብዬ ስም የምጠቅስበት ምክንያት የለም እዚህ። ማን ከፖለቲከኞች ይገናኛል? መረጃ፣ ማስረጃ አቀርባለሁ ብለህ ነበር እኮ ግን አይደል? ተገናኝተዋል ያለ ማስረጃ ያቅርብ ብለህ ነበር። አሁን ልንገርህ፣ መቅረብ በሚገባኝ ሰዓት አቀርባለሁ። አሁን መቼ ነው ያ? መቼ? ለማን? በእርግጠኝነት ሶስት አራት ሰዎች አውቃለሁ ካልኩ ሶስት አራት ሰዎች እነማን መሆኑን የመግለጽ ጉዳይ ነው የሚሆነው። እሱ በምትሰማው ሰዓት ትሰማለህ። ማለት እኔ ብቻ አይደለሁም፣ ይሄን መረጃ እኔ ብቻ ያገኘሁት መረጃ ስላልሆነ። እኮ አቀርባለሁ ብለህ የለ እንዴ? ለምን አትነግረንም ልልህ ነው። ምክንያቱም አንዱ የሚነሳ ጥያቄ መሰለህ አቶ ጌታቸው፣ ዝም ብሎ ለፖለቲካ ጥቅምና የትግራይን የፖለቲካ ኃይል ለማስመታት ነው እያለ ያለው የሚል ክስ ስላለ። እኔ የትግራይን የፖለቲካ ኃይል የማስመታት ፍላጎት ቅድም ነገርኩ። እኔን መስቀልም ጭምር የሚፈልጉ የፖለቲካ አመራሮች ሁሉም አልተሳተፉም እያልኩ ነው። እዚህ ውስጥ የሚሳተፉ ጥቂት ሰዎች ናቸው። እኔ እንዲሁ ኮርስ አሁን እንደዚህ አይነት ነገር እኮ ለምንድን ነው ለአውጫጭኝ የሚቀርብ ነገር አይደለም እያቀረብኩ ያለሁት። ሶስት አራት ሰዎች አሉ አልኩ። ወታደራዊ አመራሮች ውስጥም አሉ። እገሌ እገሌ ብዬ መጥቀስ ከብዶኝ አይደለም። ኦኬ፣ በገባበት መረጃውን ባገኘሁበት መረጃውንም የሚያጠናክሩ ውሳኔዎች በሚወሰኑበት እርከን ያን የምናየው ነው የሚሆነው። እዚህ ላይ ለጊዜው ብዙ ግን መረጃውን ለመጥቀስ ይሄን ያህል ከተቸገርክ አሊጌሽኑ ምንድን ነው? ይሄንን ከሻዕቢያ ጋር ግንኙነት አለ የሚለውንስ ለመጥቀስ ለምን ያን ያህል ጥንቃቄ አታደርግም ብለህ ነው። ቴዲ፣ ብዙ ነገሮች ለማየት እንደምትቸኩል አውቃለሁ። ትንሽ ትዕግስት ይኑርህና የተወሰነ ቀናት ስጠኝ፣ የተወሰነ አንድ ሳምንት ወይ 2 ሳምንት ስጠኝ። ያን የምትሰማው ስለሆነ ማለት ነው።